ሰላም ክቡራ ሰማዕትና ካብዚ ምቕጻል ካብ ዝተፈላለዩ ኩርናዓት ናይዚ ዓለም ዝረኸብናዮም ሓጸርቲ ዜናታት ናባኹም ክነብል ኢና ደርሳቶም ክንጅምር ቤት ፍርዲ ኦስትሬልያ ጃኮቪች ክፍታሕ ኣዚዙ ሳንሱኪ ንተወሳኺ 4 ዓመታት ማእሰርቲ ተፈሪዳ ኣብ ትግራይ ዝነጥፋ ዝነበራ ትካላት ረድኤት ስራሕን ደው ኣቢለን ሕጂ ናብ ዝርዝራቶም ንጉዳይ ሰርቢያዊ ተጻዋታይ ቴኒስ ክከታተል ጸንሐ ቤት ፍርዲ ኦስትሬልያ ነቲ ቪዝዮ ክሕደግ ዝተመሓላለፈ ውሳነ ውድቕ ገይርዎ ኣሎ በዚ ድማ ዳኛ አንቶኒ ኬሊ ጃኮቪች ክፍታሕን ወጻኢታቱ ብመንግስቲ ክዕደን ትእዛዝ ኣመሓላሊፉ ኣሎ 34 ዝዕድሚኡ ሰርቢያዊ ተጻዋታይ ቴኒስ ጃኮቪች ኣብ ዝሓለፈ ሰሙን እዩ ነቲ ኦስትሬልያ ኦፕን ዝተባሃለ ማዕረጉ ክሕሉ ብምባል ካብ ዱባይ ናብ ሜልበርን ኦስትሬልያ ኣትዩ መንግስቲ ኦስትሬልያ በወገኑ ጃኮቪች ቪዝኡ ክስረዝ ድሕሪ ምውሳኑ ነብሱ ንክከላኸል ኩል ግዜ ኣይተዋሃበን ብምባል ተኣሚኑ ኣሎ ዝሓለፈ ሓሙስ ብመሰረት ኣዋጅ ኢሚግሬሽን ተሃገር ዓንቀጽ 116 ኣብ ሰዓት 8:30 ብኣቆጻጽራት ሃገር ጉዳዩ ክቐርብ እኳ ይግባእ እንተነበረ ሓይልታት ሓለዋ ዶብ ካብቲ ሰዓት ኣቐድማ ኣቢሎም ውሳነ ብምውሳዶም ክቐርብ ዘይምኽኣሉ ኣብቲ ኣጋጣሚ ተገሊጹ ብወታደራዊ ዕልዋ ካብ ስልጣናት ተኣልየት ሳንሱኪ ንተወሰኽቲ 4 ዓመታት ክትእሰር ቤት ፍርዲ ሚያንማር ወሲኑ ኣሎ እዚ ዝተወሰነሉ ምክንያት ብዘይሕጋዊ ኣገባብ ዎኪ ቶኪ ምዕዳጋን ሕግታት ኮቪድ-19 ብምጥሓሳን እዩ ተባሂሉ ኣሎ ኣብ ወርሓ ለካቲት ናይ ዝሓለፈ ዓመት ድሕሪ ዝተኻየደላ ዕልዋ መንግስቲ ሱኪ ደርዘን ዝኾኑ ክስታት ቀሪቦምላ ኣብ ቤት ማሕየር ምጽናሓ ዝዝከር እዩ ንሳ ንኩሎም ክስታት መሰረት ዘይብሎም እዮም ክትብል ነጺጋቶም ኣላ ኣብ ወርሒ ታሕሳስ ሱኪ ፍርዲ ማእሰርታ ተቓሊሉ 2 ዓመታት ጥራይ ተወሲኑላ ምንባሩ ዝዝከር እዩ ብመጥቃዕቲ ድሮን ዓሰርተታት ሰላማውያን ሰባት ድሕሪ ምሟቶም ኣብ ክልል ትግራይ ዝዓያ ዝነበራ ትካላት ረድኤት ስርሐን ደው ምባልን ዩኤን ኣፍሊጡ ብሰንኪቲ ብመንግስቲ ኢትዮጵያ ዝካየድ ዘሎ መጥቃዕቲ ድሮን ንጥፈታቶም ደው ከብሉ ከም እተገደዱ ወኪል ሰብኣዊ ረድኤት ዩኤን ኦቻ ኣፍሊጡ ኣሎ ብሰንኪቲ ኣብ ልዕሊ ካብ መረበቶም ተፈናቒሎም ዝነበሩ ተጋሩ ዕላማ ዝገበረ መጥቃዕቲ ድሮን 56 ሰባት ምሟቶምን ካልኦት ብዓሰርተታት ዝቁጸሩ ድማ ኣካላዊ መጉዳእቲ ከም ዝወረዶምን ትጸብጻብ ወሲኹ ኣመልኪቱ እዚ ዝኾን ዘሎ ኣፈኛ ህወሓት ጌታቸው ረዳ ኤርትራ ኣብ ልዕሊ ሰራዊት ትግራይ ሓድሽ መጥቃዕቲ ምጅማራ ኣብ ዝገልጸሉ ዘሎ እዋን እዩ መንግስቲ ኤርትራ ነቲ ክሲ ዛጊት መልሲ ኣይሃበሉን ሓይልታት ኢትዮጵያ ኤርትራን ሚሊሻ ክልል ኣምሓራን ኣንጻር ትግራይ ክዋግኡ ምጽንሖም በዚ ድማ ኣሽሓት ሰባት ምሟቶምን ጸብጻባት የመልክቱ ኣብ ዝቕጽል ወርሓ ለካቲት ክግበር እዩ ተባሂሉ ተወጢኑ ዝነበረ ምርጫ ማሊ ብወታደራዊ መንግስቲ ተሃገር ድሕሪ ምንውሑ መራሕቲ ምዕራብ ኣፍሪቃ ኣብ ልዕሊ ማሊ እገዳታት ምጽዓኖም ተፈሊጡ ትማል ሰንበት ኣብ ኣክራ ጋና ዝተጋብአ ዞባዊ ቀጽሪ ምዕራብ ኣፍሪቃ ኤኮዋስ ምስ ማሊ ዘለዎ ዶባት ክዓጹን ዝተፈላለዩ ቁጠባዊ እገዳታት ክጽዕንን ምውሳኑ ተመልኪቱ ወታደራዊ መንግስቲ ማሊ ብወገኑ ከም ግብረ መልሲ ናይ ዝውሳነ ኣምባሳደራቱ ካብ ኣባል ሃገራት ክስሕብን ኩሉ ናይ መሬትን ኣየርን ዶባት ክዓጹን ምዃኑ ኣፍሊጡ ኣሎ ኣብ ልዕሊ ማሊ ዝጸዓን ኩሉ እገዳታት ዘይሕጋዊ እዩ ክብል ድማ ነቲ ውሳነ ብትሪ ኮኒንዎ ኣሎ ኣብ ማሊ ብዕልዋ መንግስቲ ሰራዊት እቲ ሃገር ስልጣን ካብ ፕረዚደንት ኢብራሂም ቡባከር ኬታ ድሕሪ ምቁጽጻሩ ሃገራት ምዕራብ ኣፍሪቃ ኣብ ማሊ ሲቪላዊ መንግስቲ ክምለስ ጻውዒት ክገብራ ምጽንሐን ዝፍለጥ እዩ ወታደራዊ ሁንታ ማሊ ብወገኑ እዚ ምርጫ ኣብ ክንዲ ኣብ ለካቲት 2022 ኣብ ታሕሳስ 2025 ክካየድ ምውሳኑ እዩ ዝገልጽ እምበር ኩራ ሰማዕትና ንሕጂ ኣዳሊናዮ ዝነበርና ዜናታት ኣብዚ ፈጺምና ኣለና ሰላም